ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ ኣነ ጥላም ድየ ትብል ዛንታ። እምበኣር ሎማዓንቲ ከዓኒ መቐጸልታ ናይቲ ኣብ ዝሓለፈ ዝፈነናልኩም ክፋል መቐጸልታኡ ሎማዓንቲ ክነቕርበልኩም ኢና። ቅድሚኡ ግን ከም ኩሉ ግዜ ንብሎ ሓደሽቲ ናይ ቻነል ተኸታተልቲ እንተኾይንኩም ወይ ድማ ኣብዚ ቻነል ነዊሕ ክትከታተሉ ዝጸናሕኩም ግን ድማ ሳብስክራይብ ዘይገበርኩም እንተሃሊኹም ፕሊስ ሳብስክራይብ ግበሩ። ነዚ ቪድዮ ድማ ናብ ኩሉ ክበጽሕ ሼር ክትብልዎ፣ ላይክ ክትብዎ ንምሕጸነኩም። ቀጺልና ድማ ኣብ ተራኽን ጸሓፍን ዝኾነ ነቐፌታ እንተሃሊኩም ኣብ ቦታ ኮመንት ክትጽሕፉልና እንዳተተምነና፣ እቲ ስዒቡ ዝመጽእ ክፋል መቐጸልታ ናይቲ ዝሓለፈ ክፋል ስለ ዝኾነ ምስኡ ክንገድፈኩም። Enjoy it. Thank you. ቶማስ፣ ዋእ ዓርኩ፣ ክትሓብኣለይ ጀሚርካ? በቃ ከምኡ ይሓይሽ ኢልካ? ኢሉ ንመኽሰብ ኣብ ወጥሪ የእትዎ እሞ፣ መኽሰብ ክሕስዎን ክሓብኣሉን ከም ዝጸንሐ ዘኪሩ፣ ዋእ፣ እንታይ ማለት እዩ ደኣ ክትሓብኣለይ ጀሚርካ ኢሉ ዝዛረብ ዘሎ? ቶሞ ዓርከይ፣ ብዛዕባ ምንታይ እሞ ክሓብኣልካ? ግን ኣይተረድኣንን፣ ኣዘራርባኻ እንታይ ማለትካ ኢኻ? ኢሉ ንሕቶ ብሕቶ ሓተቶ። ቶማስ፣ ዋእ፣ መኽሰብ ዓርከይ፣ ንዓባ ዘይከውን ኣይትዛረብ። ወጺእኻ ውዒልካ ምስ ሜሪ ከም ዝተራኸብኩም ኩሉ ሰሚዐ እየ። እንታይ ገደሰካ ትሕስወኒ? ኣነ እኮ ዓርክኻን መማኽርትኻን እየ። ወጺእኻ ዲኻ ውዒልካ ክብለካ ከለኹ፣ እወ ወጺኤ ውዒለ እንተበልካንስ፣ እንታይ ከይብለካ ኢኻ? ደሓን ሕጂ ኩሉ ንግደፎ። እታ ሜሪ ደዊላትለይ ነራ። ብሓንሳብ ከም ዝወዓልኩም ቴሌፎን ንስኻ ከም ዝሃብካያ ንሳ እያ ነጊራትኒ። መኽሰብ ተገሪሙ። እንታይ እዋና ደዊላትሉ? መዓስ መዓስ እያ ከርኪባትሉ? ኢሉ ምግራሙ ወዲኡ። ንቶማስ እንታይ ከም ዝበለቶ ክፈልጥ ተሃዊኹ። እሞ እንታይ ደኣ ኢላትካ? ኢሉ ሓተቶ። ዋእ! እንድዕላ በጃኻ መኽሰብ ዓርከይ፣ እዛ ጓል ማራ እያ ሓቢኣትካ ዘላ። ትዛረቦ ኣይትፈልጥን እያ። ዓርከይ፣ ዝሒልካያ ኢኻ መስለኒ። ኣታ ዓርኩ፣ እንታይ ኢላትካ? ንገረና እንዶ። ክነግረካ እንድየ፣ ኣይትሃወኽ እባ እሞ። ንሳ ትብል ዘላ ዓርክኻ ምርዳእ ኣብይኒ። ኣነ ካብ ልበይ ከም ዝፈትዎን ዘፍቅሮን ንገረለይ፣ ኣረድእለይ እያ ትብል ዘላ። ዓርከኒ፣ እዛ ጓል ከኣ ኩሉ ነብሳ ብልዓያ እምበር ካልእ ኣይመጸካን እዩ። ስለዚ ኣይትዝሓል፣ ተዋናጭፍ ኣታ ወዲ፣ ኢሉ ኩሉ እቲ ዝተዓዘቦ ዘርዚሩ ነገሮ። እሞ ኣታ ቶሞ ዓርከይ፣ ኣነስ ፈትየያ እንድየ ዘለኹ፣ ግን እንታይ ይበሃል፣ እዚ ንዓኻስ እንታይ ዘድውል ነይርዋ? ቀዳማይ ነገር ኣይትፈልጠካን እያ። ካልኣይ ከኣ ሓደ ከይበልና ከምዚ ጌርና ከም ዝበለለይ ክትብል ካብ ጀመረት፣ እዚኣ ጥዒተ ኣይመስለንን። ሎሚ ንዓኻ ከምዚ ካብ በለት፣ ጽባሕ ንግሆ እውን ኣብ ፍቕሪ ከለና ምስጢር ናይ ክልቴና ንመሓዛይ ዶ ንሓፍተይ እንዳበለት ካባና ከም ሓሊፋ ዘይግቡእ ምስጢር ዳዘረት ክትከይድ እያ። ቶማስ ካብ ዘረባኡ ኩልፍ ኣቢሉ፣ ኖ፣ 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 ዝዓርከይ፣ ከምኡ ኣይትበል። እዚ ከይከውን ከይብሉኒ ዝብሉ ቃላት ንዓኻ የገድሰካን። ሕጂ ዝኾነ ዘረባ ኣይተምጽእ። ነግ ፈረግ እውን ኣይትበል ዝዓርከይ። ደሓር ከኣ ካብዛ ሲንግል ውጻእ፣ ንዓና ምሰል። ካብ ሲንግል ውጻእ ዶ በልካ? ኣይ ቶማስ ዓርከይ፣ ኣብ ሲንግል ዘሎ መቐረት ኣይፈለጥካዮን። ኣታ ሲንግል እኮ ናጽነት እዩ። ከምዚ ኮይነ ኢለ ዝውጥጥ የብልካ፣ ዘሸግር የብልካ፣ ዘሰክፍ የብልካ። ኣበይ ኢልካዮ እሞ? በዓል ቶሙሽ ዓርከይ ሓደ ከይበልካ፣ ኣብዛ ዕሸል ዕድሜኻ ስድራ ዘይፈልጥዎ ናይ ደቂ ገዛ እስር ቤት ዝኾነ ፍቕሪ፣ ፍቕሪ እንዳበልካ ነዛ ሓዳር የዒንቲ ኣዕሚትካ ድርግም ኣቢልካያ። ሕጅስ ነዚ ናትካ ህይወት ዲኻ ከይሓልፈካ እንዳበልካ ትደፋፍአኒ ዘለኻ? እረ ዓርከኒ፣ ንዓባ እዚ ጉዳይ ማዕረ ክንደይ ተካብዶ፣ ንፍቕሪ ትሕስሞ ኣለኻ። መኽሰብ ዓርከይ፣ ቀዳማይ ነገር ፍቕሪ እንታይ ምዃኑ ኣስተውዕል። ፍቕሪ ማለት እግዚኣብሔር እዩ። ንስኻ ኸኣ ነቲ ዝፈጠረካ እግዚኣብሔር ኢኻ ትሕስሞ ዘለኻ። ደሓር ከኣ እዛ ጓል ካብ ልባ እያ ኣፍቂራትካ ዘላ መስለኒ። ስለዚ ተረድኣላ፣ ንኹላኹም ጽቡቕ ዕድል እዩ። ከምዚ ኢሉ እንዳማኸሮ ከሎ፣ ሩታ ኣፍቃሪቱ ንደገ ማለት ናብቲ ቅድሚ ገዛኦም ዝርከብ ድኳን ወጺኣ ጸኒሓ ሃንደበት ተመሊሳ እትው በለት እሞ፣ ቶማስ ዘረባ ከም ትገብረሉ ፈሊጡ፣ ንከም መኽሰብ ዓርኩ፣ "ዓርከኒ፣ በል ሕጂ ይኣኽለና፣ ጽባሕ ንደዋወል" ኢሉ ቴሌፎን ኣብ እዝኑ ዓጽዩ። "ሄይ ፍቕረይ፣ መጺኺ ዲኺ?" በላ። ሩታ ግን ከምቲ ንሱ ብትሕትና ዝሓታ ዘሎ ብትሕትና ኣይመለሰትሉን። ከምዛ ተዋጋኢት ላምያ ኮይናቶ፣ ክልተ ኢደዋ ኣብ ሽምጣ ሒዛ፣ "ግደፈኒ እስከ፣ እንታይ ኢኻ ግን ኣብ ዘይምልከተካ ጉዳይ ኣቲኻ ክንድዚ ትዛረብ? ዘይሕማምካ ረስኒ ዝበሃል እኮ ንኸምዚ በዓል ከማኻ እዩ ተመሲሉ። ሕጅስ ነዛ ጓል ኣበይ ትፈልጣ ኢኻ ከምዚ እባ ከምዚ ክትብሎ ጸኒሕካ? ነዚ መኽሰብ ዓርክኻ ቶሚ በጃኻ ኣነ ብዛዕባ እምበር ብዛዕባ ዝኾነ ሰብ ክትዛረብን ከተማኽርን ኣይደልን እየ ኢላ ተሪር ሕግታት ነገረቶ። ቶማስ ሓሪቑ ዘይፈልጥ ኣብታ ሰዓት እቲኣ ግን ብጣዕሚ ሓሪቑ ነይሩ። ሩቲ ኩሉ ክትዛረብዮ ዝጸናሕኪ ሰሚዐኪ እንድየ፣ ሕጂ ግን ዝኾነ ዘረባ ከይትዛረቢ። ድራር ቀርብልና። ብስመ ኣብ ኢልና ክንድቅስ። ሩታ ከም ተዋጋኢት ላም መልሓሳ ወርዊራ ክትዛረብ ከም ዘይጸንሐት ሕርቃን ቁጥዐን ኣብ ገጽ ቶማስ ኣፍቃሪኣ ሪኣ ሕርቃን ንኽትመልስ፣ ኣታ ቶምሸይ የሕሪቐካ ድየ? በጃኻ ኣይትሓዘለይ ኢላ ልቡ መሊሳ ድራር ኣድሪራ ሓቒፋ ደቀሰት። ሜሪ ድቃስ ኣብይዋ ለይቲ ምድሪ ሰዓት 2 ናይ ለይቲ ኮይኑ ከሎ ንዓኣ ድቃስ ኣብይዋ ብዛዕባ እቲ ኣብ ጥዑም ድቃስ ዘሎ መኽሰብ ኣፍቃሪኣ ከይሓሰበት ቴሌፎን ኣልዒላ ደወለትሉ እሞ መኽሰብ ግን ከልዕላ ኣይከኣለን። ምኽንያቱ ኣብ ገለ ዓይነት ሙድ ዘለዎ ድቃስ እዩ ደቂሱ ነይሩ። ሜሪ ግን ኣይተሓለለትን፣ ደጋጊማ ደወለትሉ። መኽሰብ ደወል በዚሕዎ ካብ ድቃሱ ተሲኡ ሞባይሉ እንተረኣያ ሰዓት 2 ኮይኑ ትድውል ዘላ ኸኣ ሜሪ ብሕርቃን ቶግ ክብል ደልዩ ጉርምርም እንዳበለ ትቕብል ኣበላ። መኽሰብ ሄሎ ኢሉ ዝኾነ ሰላምታ ከይበለ፣ ዋእ ኣቲ ሜሪ እንታይ ወሪዱኪ? ሪኢኽዮ ዲኺ ሰዓት ክንደይ ከሎ? ኢሉ ሕቶ ሓተታ። ሜሪ ብስንባደ ልባ ሰማይ ተሰቒሉ፣ እወ ርእየ ኣታ መኽሰብ፣ እንታይ እሞ ክገብር? ናፊቐካ እንድየ። በጃኻ ንዓይ ኣሕሪቕካ ኣይትዛረበኒ። ውሽጠይ ኣይትጉዳኣዮ። መኽሰበይ፣ ኣብ ልበይ ዘለካ ቦታ እኮ ፍሉይ እዩ። በጃኻ እባ ቀልበለይ። ይርድኣኒ እዩ ከም ዘሕረቕኩኻ፣ ካብ ድቃስካ ከም ዘተሳእኹኻ እውን ይፈልጥ እየ። ግን ዓቕለይ ጸቢብኒ። በቃ ፍቕርኻ ሓይልኒ። ምስኡ ድማ ናፍቖት ተደሪብኒ። በጃኻ ተረድኣለይ። ኣነ የፍቅረካ እየ። መኽሰብ ነዚ ኩሉ ካብ ልባ ዝነቐለ ዘረባ ሰሚዑ ብሓንሳብ ካብቲ ንሂርዎ ዝነበረ ናህሪ ተረጋጊኡ ክምልሰላ ጀመረ። ዘይርድኣኒ ኮይኑ እኮ ኣይኮነን ናቲ ሜሪተይ። ግን ረኣይ እባ፣ እዋን ዘይብሉ ዶ ናብ ሰብ ይድወል እዩ? መሬት ምስ ወግሐ ዘይኣኽለና እቲ ምድውዋል። ደሓን ሕጂ ደቅስ እሞ ጽባሕ ንግሆ ገዛ ምጺ ብሓንሳብ ክንቆርስ ኢና። ሕራይ ዶ ዝያዳይ? ሜሪ ነዚ ልስሉስ ቃላት ናይ መኽሰብ ሰሚዓ ብታሕጓስ ልባ ተሰራሲሩ ገጽ ፍሽኽታ ዓሲልዋ። እዋይ መኽሰበይ፣ ዘለኽዎ ደስታ ክነግረካ ኣይክእልን እየ። በጃኻ እባ ሓንሳብ ተዓመተለይ ስዕም ከብለካ በለቶ። መኽሰብ እውን ኣየዳለዋን። ሕራይ ኢሉ ተዓሚተልኪ ኣለኹ በላ። ሜሪ ድማ ነቲ ስክሪን ሞባይላ ብኸናፍር ሓይሊ ዘለዎ ብናህሪ ጸቒጣ ሰዓመቶ። መኽሰብ፣ ዋው ሜሪየ መጺኣትኒ፣ ብጣዕሚ ደስ ኢልኒ። ካብ እግረይ ክሳብ ጸጉሪ ርእሰይ ተሰሚዕኒ። በሊ ቻው ዝያዳይ። ሰብ ጽባሕ ይብለና። ከምቲ ብሰላም ዘውዓለና እውን ብሰላም የሕድረና ምስ በላ ሜሪ ልባ ብሓጎስ መሊኡ፣ እሺ መኽሰበይ፣ ኣሜን፣ ሰላም ለይቲ ግበረልና ኢላቶ ደቀሰት እሞ ሜሪ ግን ክትድቅስ ኢላ ሒኽ እንተበለት በየን ኣቢሉ ክመጻ ድቃስ ኣብይዋ ሞባይላ ክትጉርጉር መሬት ንሜሪ ክትብል ዘይኮነት ንርእሳ ክትብል እያ ወግሓታ። መሬት ወጊሑ ሩታ ንቶማስ ኣብ ዓራት ገዲፋቶ ተሲኣ ቁርሲ ሰሪሓ ንቆርስ ካብ መደቀሲኣ ተሲኣቶ ውራይ ቁርሶም ድማ ገበሩ። ቶማስ ምስ ኣፍቃሪቱ ሩታ ፊት ንፊት ተዋሂቦም እንዳቆረሱ ከሎም፣ ስምዕኒ እንዶ ሩተይ፣ ወዲ ተስፋይ ዓርከይ ደኣ ወርሒ 6 ክመጽእ እየ ዝብለኒ፣ ወርሒ 6 ኣቲና እንዲና። ሎሚ ዕለት ክንደይ ድዩ? ዕለት 20 እንድዩ ሓቀይ? እወ፣ ዕለት 20 እዩ። 11 መዓልቲ ተሪፎ ክመጽእ ማለት ድዩ? እንታይ ደኣ እሞ ከምኡ ማለት እዩ? እንታይ ደኣሉ እዚ መዓልቲ ስቕ ኢሉ ዝውንጨፍ ዘሎ? ኢሉ ምግራሙ ወዲኡ ስቕ በለ። ሩታ፣ ሕጅስ እንታይ ደልዩ ዝመጽእ ዘሎ? ክምርዖ ከይከውን? ክምርዖ ኣይኮነን፣ ስድርኡ ክርኢ ከዩ ንብሎ። ስድርኡ ኣይመጹን። እንታይ ደልዩ ዝመጽእ ዘሎ ደኣ? ንሳስ ወላ ንዓይ እዩ ገሪሙኒ ዘሎ። ከም ዘዕልለኒ ግን ወርሒ 6 ናይ ዓመታዊ ዕረፍቲ ስለ ዘለኒ ኣብኡ መጺአ ከዕርፍ እየ፣ ከተዛውረኒ ኸኣ ኢሉኒ። ሩታ፣ ዋይ ቅጭ መምጽኢ፣ ናብዚ መጺኡስ ኣሽሓት ዶላር ከጥፍእ እምበር እንታይ ዝረብሓሉ ኣሎ? ኣነ እኮ ዝገርምኒ ድፋጫኦም ሰትዮም ዘምጽእዎ ገንዘብሲ ኣብዚ ዓዲ መጺኦም ከብሉኒ ዶ ገለ ዶ እንዳበሉ ነዞም ኣብዛ ዓዲ ኮፍ ኢሎም ሓወላ ዝበልዑ መንእሰያት ደቂ ዓድና መተዓቢተይ እንዳበሉ ኣብ ፈቖዶ እንዳ ባር ኣትዮም ከስትይዎም ይውዕሉ ይሓድሩ። እዝስ ኣብ ምንታይ እዩ ክጸሓፈሎም? መን እዩኸ ከመስግኖም? ብጀካ እዝስ ድንቁርና እዩ ቶማሰይ ኢላ ኩሉ እቲ ዝስምዓ ምስ ተዛረበቶ ቶማስ ድማ ሓደ ካብቶም ናይ ደገ መተዓቢተይ ዓርከይ መጺኡ ኢሉ እንዳበለ ክዘናጋዕ ክሰትን ዘብዘብ ዝብል ሓደ መናእሰያት ምዃኑ ነብሱ ሓኺኹ እወ ሓቅኺ ኢሉ ነቲ ዘረባ ዓጽዋ። መኽሰብ መሬት ምስ ወግሓሉ ገለ ዓይነት ሽታኣን መቐረታን ክጥዕም መዓት እንቋቑሖ ፍርታታ ሰሪሑ። ኣይትመጽን ዲኺ ክብላ ቴለፎን ኣውጺኡ ናብ ሜሪ ደወለ። ሜሪ ከይደወለላ ክትከይድ ኢላ ተበጊሳ ጸኒሓ ደወል ናይ መኽሰብ ምስ መጻ ሓንቲ ግዜ ከማን ኣይሃረመታን። ትቕብል ኣቢላ ሄሎ መኽሰበይ ከመይ ሓዲርካ ኢላ ሕቶ ኣቕረበትሉ። መኽሰብ ክብርን ምስጋናን ንልዑል ኣምላኽ ይኹን። ጽቡቕ ሓዲረ ሜሪተይ፣ ንስኺ ከመይ ሓዲርኪ በላ እሞ ሰላም እዩ ቤላ እዩ በለቶ። ስንብድ ኢሉ ዋእ ኣንቲ ሜሪ እንታይ ማለት እዩ ቤላ? ሰላም እዩ ካልእ ይትረፍ እሞ ነታ ኣደቂሱ ዘተስአና ፈጣርሲ ኣምላኽ ይመስገን ኢልና ዘይነመስግኖ። ስቕ ኢልና በቃ ናይ ግዜ ዘምጽኦ ቋንቋ ሰላም እዩ ቤላ እዩ ገለ ገለ እንዳበልና ንኣምላኽ ዘረስዕ ቋንቋ ንምንታይ ኢና ንጥቀመሎም ኢሉ ዘረባኡ ወዲኡ ኣይትደንጉዪ ቀልጥፊ ኢልዋ ቴለፎን ዓጽዋ። ሜሪ ራያድ ጌራ ኣብ ውሽጢ 5 ደቂቕ ኣብቲ ካንሸሎኡ ደበኽ በለት። ኣብ ኣፍ ደገ ካንሸሎ ኮይና ድማ ኳሕኳሕ ኣበለቶ። ዋና ገዛ ድማ ኣብ ውሽጢ ካንሸሎ ከተጸሪ ጸኒሓ ንሜሪ ክፍት ኣበለታ። ዋና ገዛ ክፍት ምስ ኣበለታ ዘይትፈልጣ ጋሻ ምዃና ኣስተውዒላ የዒንታ ቀባሕባሕ ወልሓድሓድ እንዳበለት እያ ትጥምታ ነይራ። ትግርኛ ብሰንኪ መኽሰብ ጽቡቕ ጌራ ትዛረብን ትሰምዕን እንከላ ንሜሪ ግን ብቋንቋ ኣምሓርኛ ጌራ እያ ትዛረባ ነይራ። እንዴት ነሽ ልጅ ሰላም ነው በለታ እሞ ሜሪ ኣምሓርኛ ኣይትፈልጥን እያ ነይራ። እዚ ቀቀሊሉ መስተይ ማይ ዝኾነ ቃላት ጥራይ እየን ነይረንኣ። ብእአን ጌራ ድማ ክትታኾስ ጀመረት። ኣለን እግዚኣብሔር ይመስገን እናቴ። እዚ ቤት መኽሰብ ይበሃል ኣለ? ዋና ገዛ ኣው ኣለ ንግቢ ምስ በለታ ሜሪ ብልክዕ እታ ዝሓበራ ካንሸሎ ብምርካባ ተሓጒሳ እሺ እናቴ ኣመሰግናለሁ በለታ እሞ ችግር የለም የኔ ልጅ ኢላ የእተወታ። ክሳብ ንውሽጢ ናይ መኽሰብ ገዛ ትኣቱ ድማ ብዓይና ጌራ ኣፋነወታ። ብኣምሓርኛ ክትዛረብ ከም ዘይጸንሐት ንበይና ምስ ኮነት ኣፋ እንዳጠወየት ብትግርኛ ክትዛረብ ጀመረት። እዚ ቆልዓ ደኣ ካብ መዓስ ናብዚ ገዛ ጓል የእትዩ ይፈልጥ ኢላ ሰበይቲ ኣብ ካንሸሎ ኮይና ክትዕዝም ጠጠው በለት። መኽሰብ እንታይ ደኣላ ደንጉያ ዘይትድውለለይከ? ካብ ገዛ ኣይተበገሰትን ማለት ድዩ? ኢሉ ሞባይሉ ከልዕል ሜሪ ህልክ ክትብሎን ሓንቲ ኮነ። ብስንባደ ሞባይሉ ኣብ ኢዱ ብጠጠው ናብ መሬት ኣውደቐ እሞ ሜሪ ድማ ሰንቢዳ እውይ በስመ ኣብ በለት። ድንን ኢሉ ድማ ነታ ሞባይል ኣልዒሉ ረኣየታ። እታ ሞባይል ግን ውሽጣ ወላ ሓንቲ ኣይተተንከፈትን። ኣብ ልዕሊ ስክሪን ቪትሮ ዝነበረ ስቲከር ግን ኣይብላዕ ኣይስተይ ኮይኑ ነይሩ። ተጨዲዱ ዝረኣየት ሜሪ ስክሪን መሲልዋ ሰንቢዳ ርኢ ምስ ኣበለታ ስቲከር ጥራይ ምስ ኮነ ካብቲ ፈሪሓቶ ሰንቢዳቶ ዝጸንሐት ብመጠኑ ተረጋጊኣ ንመኽሰብ ሓቒፋ ብዘይ ፍቓድ ኣብ ከንፈሩ ስዕም ኣበለቶ። መኽሰብ ብኹሉ ነገራት ሜሪ ተገሪሙ ኣብ ዘለዎ ፈዚዙ ጠጠው ኢሉ ድሕሪ ምጽናሕ ኣቲ በየን ጌርኪ ደኣ መጺእኺ? ነዚ ገዛይ ብኸመይ ፈሊጥክዮ? ኢሉ ድርብ ሕቶ ሓተታ። ሜሪ ፍሽኽሽኽ እንዳበለት በቲ ቅድሚ ሕጂ ዘዕለልዎ ዝነበሩ ስእሊ ናይቲ ገዛውቲ ኣብ ርእሳ ብምጽናሕ ዝኾነ ጌጋ ከይተጋገየት ካንሸሎኡ ከም ዝፈለጠቶ ሓበረቶ። ዋ መኽሰበይ ረሲዕካዮ ዲኻ? ምሽ የዕሊልካኒ? ኣዲስ ሰፈር እየ ዝነብር። ገዛይ ከኣ ልክዕ ኣብታ እንዳ ታክሲ ውርድ ምስ በልካ ንኢድ ጸጋም ምስ ጠጠወኻ መበል ሳልሰይቲ ዘላ ዓባይ ካንሸሎ ዲዛይና ፍልይ ዝበለት ዘለዋ ኢልካ ሓቢርካኒ። ኣነ ኸኣ እዚኣ ትኸውን ኢለ ሰርፕራይዝ ክገብረካ ኢለ ሓሲበ ተዓዊተ ኸኣ። ከይተጋገኹ ኣብ ገዛኻ መጽየ። ማዕረ ክንደይ በላሕ ምዃነይ ጥራይ ፍለጥ። ብሓባሪት እሞ ኸኣ ኣብ ኣዲስ ኣበባ ከይተጋገየት ገዛ ዝፈለጠት ኢልካ ኣብ ማስ ሜድያ ዘርግሓዮ። ክንደይ ቪወርስ ክትረክብ ኢኻ ተዓዛቢ ኢላ ንመኽሰብ መመሊሳ ተገረሞ። መኽሰብ ኩሉ ነገር ደንጽይዎ ክዛረባ ድልዩ ምዝራብ ግን ስኢኑ። በቃ ስቕ ምባል ይሓይሽ ኢሉ ድማ በሊ ደሓን ኩሉ ንግደፎ ንዕበሊ በዚ ኮፍ በሊ ኢሉ ኣብቲ ኣብ ክንዲ ሳሎን ኢሉ ሰለስተ ኩርሲ ዝጥረየን ንብረት ኮፍ ኣቢልዋ። ኩሉ እቲ ጋሻ ኣላትኒ ኢሉ ድልው ገይርዎ ዝጸንሐ ቁርሲ ቀራሪቡ፣ ጸሎት ኣብ ሰማይ ትነብር ኣቦና፣ ብሰላም ቅዱስ ገብርኤል መልኣኽ ኢሎም ብጸሎት ኣብጺሖም ውራይ ቁርሶም ገበሩ። ሜሪ ነቲ ቁርሲ ጥዑም ምስ ኣበለቶ፣ ሓቂ ድዩ ጥዒምዋ ወላስ ንመኽሰብ ከተሐጉስ እያ? ዋው፣ ኣታ መኽሰበይ፣ ክንደይ ክጥዕም ደኣሉ፣ በለቶ። መኽሰብ፣ ኣይ፣ ብነብስኺ ደኣ ጥዑም ተዛረቢ ኢልኪ እምበር፣ እንታይ ክጥዕም ደኣ? ሱቕ ኢልካ መግቢ ናይ ቦሰሮ ሰበይቲ ይጥዕም። ቢራ ትሰቲ ዲኺ? ከምጽኣልኪ? ናይ ትማሊ ዘምጻእክወን ሓደ ሽዱሽተ ሓባ ኣለዋ ኣብ ፍሪጅ። መውረዲ ክኾናና ወይ ከኣ ማይ ከምጽኣልኪ፣ በላ እሞ ሜሪ። ዎ፣ ዋላ ኣብ ገዛኻ ኢኻ ቢራ ተምጽእ። ኣምጽኣለይ፣ ምሳኻ ክሰቲ እየ፣ ምስ በለቶ መኽሰብ ንኽልቲኦም ሓሓዲኦም ከካፍት ከዋድድን ሓደ ኮይኑ መኽሰብ ቢራን ድርፋትን ብጣዕሚ ክፈቱ መዓት ነይሩ። ሓንሳብ እንተጀሚሩ ስተ ስተ እዩ ዝመጾ። ነተን ኣብ ፍሪጅ ዝነበራ ንሱ ኣርባዕተ ክሰቲ ከሎ፣ ሜሪ ድማ ክልተ ሰትያ። እተን ኣብ ፍሪጅ ዝነበራ ቢራ ተወድኣ። መኽሰብ ከም ብሓድሽ ክውስኽ ናብቲ ኣብ ቅድሚ ገዛኦም ዝርከብ እንዳ ባር ከይዱ ናይ 10 ጥርሙስ ብሕሳብ 25 ክፋል ንገዛኣ ተመሊሱ። ሜሪ ድማ እቲ ዝበልዕሉ መኣዲ ኣልዒላቶ ንኽትሰትን ክትዘናጋዕን ድልውቲ ኮይና ጸንሐቶ። መኽሰብ ቢራ ኣብ ሳንጣ ገይርዎ መጺኡ ንኽልቲኦም ከፊቱ ገዛ ዓጽዮም ክሰትዩን ክዘናግዑን ካብ ንግሆ ክሳብ ከባቢ ሰዓት 2 ዝኸውን ውዒሎም ከይተረድኦም ክልቲኦም ብሓንሳብ ድማ ስኽራን እኳ ኣይበሃልን እዩ ግን ተራሲኖም። ሜሪ ብዙሕ ኣይትሰትን እያ። ምስ መኽሰብ ምህላዋ ግን ደስታ ተሰሚዕዋ ልዕሊ ዓቕሚ እያ ሰትያ ነይራ። ሜሪ እቲ መስተ ብምሉእ ብምሉእ ርእሳ ተቋጻጺርዋ፣ መልሓሳ እውን ዓጺፍዋ ብምንባሩ ንመኽሰብ ብኹርዓት መልሓሳ ገይራ። መኽሰበይ ናተይ፣ ትፈልጥ ኢኻ ምሽ ማዕረ ክንደይ ከም ዘፍቅረካ፣ ኢላ ሓቒፋ ከናፍራ ኣብ ከናፍሩ ኣላግበቶ እሞ መኽሰብ ድማ ምሉእ ግብረ መልሲ ሃባ። ሰኺሩ ነይሩ ክትብሎ እንተዘይከኣልካ፣ እቲ ሰትይዎ ዝነበረ ንኸምኡ ዝኸውን ድፍኢትን ድፍረትን ክገብረሉ ግን ኣኽኢልዎ እዩ ነይሩ። ቀትሪ ምድሪ ማዕጾ ናይ ገዛኦም ከይዓጸዉ ድማ ክልቲኦም ስምዒቶም ኣብ ክቆጻጸርዎ ዘይክእሉ ደረጃ በጺሖም። ብርድኢት ዘይኮነስ ብስምዒት ተደሪኾም ጸሓይ ከይዓረበት ተታሒዞሞ ኣብቲ ዓራት ወዲቖም ብዘይ መከላኸሊ ስጋዊ ርክብ ፈጸሙ። ዋና ገዛ ኩሉ ኩነታቶም ተዓዚባ ከም ዘይናታ ማለት ከም ዘይምልከታ ኮይኑ ገዛ ዓጽያ ቡና እንዳሰተየት ሕማቕ ድምጺ ኣብ እዝና ከም መቓልሕ ኮይኑ እንዳመጽኣ ነቲ ቡና ብስመ ኣብ ኢላ ክትሰትያ ዘይከኣለት። ከይዳ ናብቲ ገዛ ደሓን ዲኹም ክትብሎም ደለየት። ተሰኪፋ ግን የእዛና ዓቢሳ ገዛ ዓጽያ ትም ምባል መረጸት። ሜሪ ትረቦ መስተ ኣብዚሓ ስለ ዝነበረት ኩሉ ትገብሮ ይርድኣን እዩ ነይሩ። መኽሰብ ግን ስምዒቱ ክቆጻጸር ዘይክእል ነይሩ እምበር ኩሎም ዝግበሩን ዝነጥፉን ዝነበሩ ይርድኦ ነይሩ እዩ። ሰዓት 4 ናይ ምሸት ምስ ደቀሱ ከይተስኡ ብኡ ገይሮም እዮም ኣውጊሖሞ። መሬት ወጊሑ የዕዋፍ ሰማይ ድማ ጫውጫው ክብላ ምስ ጀመራ መኽሰብ ምስቲ ድኻምን ምስቲ መስተን ኩሉ ተሓዋዊስዎ ኣብ ኣጋ ወጋሕታ ምዉት ድቃስ ምስ ደቀሰ ከይተበራበረ ከሎ ሜሪ ስኽራና ነፊስላ የዒንታ ካብቲ ተላጊቦሞ ዝነበሩ ክፍት ምስ ኣበለቶም ነብሳ ኣብ ሕቖ መኽሰብ ምስ ረኸበታ ሰንቢዳ እምበር ብዝገበረቶ ግብሪ ግን ኣይተጠዓሰትን። እምብሺ ተሓጒሳ እያ ነይራ። ምኽንያቱ ኣብ ሕቑፎ መኽሰብ ንኽትኣቱ ብጣዕሚ ህርፋን ስለ ዝነበራ እቲ ዝፈጸምዎ ፍጻመ ብዘይ መከላኸሊ ምዃኑ ምስ ፈለጠት ግን ብስንባደ ልባ ሰማያ በጺሓ። ንኸይትጠንስ ድማ ዓቢ ስግኣት ገበረት። ሸበድበድ እንዳበለት ካብ ሕቑፎ መኽሰብ ወጺኣ ክዳና ለቢሳ ኣብ ውሽጢ 24 ሰዓታት መድሃኒት እንተወሲድካ እቲ ዘርኢ ናይ ምምካኽ ተኽእሎ ላዕሊ ምዃኑ ኣጸቢቓ ትፈልጥ ስለ ዝነበረት ንገዛኣ ከይከደት ብቕልጡፍ ናብ ፈርማሲ ከይዳ ነቲ ዋና ፈርማሲ ኩሉ እቲ ክትገብሮ ዝሓደረት ዝርዝር ኣቢላ ነገረቶ እሞ ከይትጠንስ ዓቢ ስግኣት የሕዲራ ከመይ ጌራ ከም ተማኽሮ ከም ዘለዋ ክነግራ መድሃኒት ደልያ ከም ዝመጸት ድማ እውን ሓበረቶ። ዘረባኣ እቲ ዶክተር ብጣዕሚ ንፍዕቲ ኢኺ ኢሉ ክውድሳ ጀመረ እሞ ሜሪ እንታይ ጽቡቕ ግብሪ ገይረ ኢለ ደኣ ብጣዕሚ ንፍዕቲ ኢኺ ዝብለኒ ኢላ እንዳሓሰበት እወ ከምኡ ክበሃል ስለ ዝሰማዕኩ እየ ብቕልጡፍ መጽየ በለቶ። ዶክተር እወ ነፊዕኺ፣ ሕጂ እቲ መድሃኒት ክበኪ እየ፣ ዋግኡ ግን ክቡር እዩ። ሜሪ ትቕብር ኣቢላ ደሓን ጸገም የብሉን፣ ክንደይ ድዩ ዋግኡ በለቶ። ዶክተር ማራ ደልያቶ ከም ዘላ ፈሊጡ ዝበልክዋ ክትከፍል ትኽእል እያ ኢሉ ክኸስበላ ክረብሓላን ብምሕሳብ ዋጋ 1600 ብር ዋግኡ ክንሱ ንሜሪ ግን ዳርጋ ዕጽፊ ከፊልዋ። ዋጋኡ 2450 ብር እዩ ምስ በላ ሜሪ ዝኾነ ነግፈረካ ኣይበለትን። ሃበኒ ጥራይ ኢላ ነቲ መድሃኒት በቲ ዝሃባ ኣገባብ ተጠቂማ ነተን ተሪፈንኣ ዘለዋ ሰዓታት ክትጥቀመለን ተጓይያ በልዓቶ። ምኽንያቱ ኣብ ናይ ሞትን ህይወትን ከም ዘላ ኮይኑ ይስምዓ ነይሩ። ቶማስ ስርሑ እንዳ በርበረ ጸጉሪ ቤት እዩ ነይሩ። ዓሚሉ እንዳቐምቀመ ከሎ ድማ እቲ መተዓብይቶም ወዲ ገዛውቶም ወዲ ተስፋይ ንኣዲስ ኣበባ ዝመጸሉ መዓልቲ ኣኺሉ ንቶማስ ኣብ ስራሕ እንከሎ ደወለሉ እሞ ቴሌፎን ቶማስ ኣብ ቻርጅ እንዳመልአት ድምጺ ገበረት። መን ደኣሉ ኢሉ ኣብ መንጎ ስርሑ ክሪኣ ከይዱ ወዲ ተስፋይ ዓርኩ ኮይኑ ምስ ጸንሐ ትቕብል ኣቢሉ፣ "ሄሎ ዓርከይ፣ ሰላም ድዩ?" በሎ። ወዲ ተስፋይ፣ "ሰላም እዩ፣ ክብሪ ንኣምላኽ ይኹን ቶማስ ዓርከይ። ድሕሪ ጽባሕ ክብገስ ምዃነይ ክነግረካ ኢለ። እቲ ጌስት ሃውስ ወዲእኻዮ ዲኻ? ማለተይ ዕርቡን ከፊልካ ዲኻ?" ምስ በሎ ቶማስ፣ "እወ ከፊለ እየ። ብዛዕባ እዚታት ኣይትሸገር። በቲ ዝሰደድካለይ ገንዘብ ገይረ ኩሉ እቲ ኣብዚ ዘድልየካ ኣዳልየልካ እየ።" "ጽቡቕ ጽቡቕ ዝዓርከይ፣ ንመኽሰብ ወዲ ድራርከ ነጊርካዮ ዲኻ?" "እወ ነጊረ እየ። ሕጂ እውን ክድውለሉ እየ። ብሓንሳብ ኮይንና ኢና ክንቅበለካ ዝዓርከይ። ብወገንና ኣጆኻ ሽግር ዝበሃል የብሉን። ንስኻ ጥራይ ቅሰን" ኢልዎ ኣብ መንጎ ስራሕ ከም ዘሎ ዘኪሩ ቻው ክብሎ ተሃወኸ። ወዲ ተስፋይ፣ "ይኣምን ይኣምን ቶማስ ዓርከይ፣ ሕጂ ግን ክሕዘካ፣ ጽባሕ ናይ ምሸት ክድውለልካ እየ" ኢሉ ባዕሉ ዓጸዎ። ቶማስ ተመስገን ኢሉ ኣመስጊኑ ነቲ ኣብ መንጎ ገዲፍዎ ዝጸንሐ ዓሚሉ ቀምቂሙ ምስ ወደአ ናብ ዓርኩ መኽሰብ ደወለ። ሰዶ እስክታ ኣውሎ ኣውሎ፣ ሰዶ እስክታ ኣውሎ ኣውሎ፣ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክኒ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይኪ ከለሊ፣ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ፣ ሰዶ እስክታ ኣውሎ ኣውሎ፣ ሰዶ እስክታ ኣውሎ ኣውሎ፣ ሰዶ እስክታ ኣውሎ ኣውሎ፣ ሰዶ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሺ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከኽብሉ።